سلام ايرتراين انفسترز ابدانا لهم فيديو من ان بلو تشيب زبهالات كالات كنريينا انتاي عينت بحريات اللون انتاي عينت ريسكيز حقوفين سلمنتاي كاب كال اوتكالاتي من رزا كم انفستر متن جنزب ناخن وافر كلنا انتاي عينت تغمتات هيبانا زبل نتبتات كنريينا مجمريا بلو تشيب زبل شيم كابي مزين زبل حتو ابشعن شعات ميتن عمت مرتا كبابي قدمي ميتن عسران مالتيو professional تصاوتي كاسينو ابزي لاس فيغاس كيتكم نيركم تفانكم كاسينو مزاوت بطاطات زمكم مارت على عز تصاوتو اتز تقاملو زنبور تشيب اتي بلو سمياوي كفال بتعم كبر سل زنبور كابز تبغيشم دحار نابو ستوك ماركت تكالات كمرصم جمرو تكالات كنزوم كوافور جمرو نتيان صبقات تكالات كابتن كارلوس كوفاليوان بزقال لمنجدي بلو تشيب زبلشم اتميومن كابز تبغ ግሪሲም ባር እዚም ኩለን ብሉ ጻት ተካላት አብዚ ግዜ እዚ ንሕና ኻኒ ብሉ ቺፕ ኢልና ንጽውዕን አብዚ ግዜ እዚ ብሉ ቺፕ ንብለን ተካላት ከም በዓል ማይክሮሶፍት 3M ወይ 3M ነስትል አሜሪካን ኤክስፕረስ ኮካኮላ ናይክ ዲስኒ ኮስትኮ አፕል ካልኦትን ዓበይቲ ካልኦት ብዙሓት ተካላት ኣብ ዝተፈላለየ ዓለም ኣብ ቻይና ኣብ ዩኤስ ኣብ ኣፍሪካ ከም በዓል ናስፐርስ ንኣብነት ኣብ ደቡብ ኣፍሪካ ዘሎ ወይ ድማ ሳሶል زين عينت تكالات بلو تشيب نبلان قصيلنا انت عينت بحريات طبيعات سلا زلون يعني زين تكالات بلو تشيب تكال النا نزوعن بحساب نري بلو تشيب تكالات حفشاوي زتوسنه نطبات زتقلالين قدامي بلو تشيب تكال بطعم عبيتين زي ار فيري لارج اتيا تكال ابزد لا تواغا ابعداغان رخبالومي كنغزان تخينا بعبيات تكال بوحتي 100 بليون دولار واغا قال اي عمتاوي ዘተኣማምን ውይቶ ታሪአን እዚ እንታይ ማለት እዩ ካብ ዓመት ናብ ዓመት ኣብዝ ሓለፈ ዓመት 20 ቢልዮን ዶላር እንተእትየን ዝመፁ ዘሎ ዓመት 20 ወይ 22 19 ኣብቲ ከባቢ የትዋ ሶ እዚአን ብሉ ቺፕ ብውሑድ ንዝሓለፈ 10 ዓመት ዘተኣማምን ዓብ ውይቶ ተእትየን ሳልሳይ consistent dividend isn't it malati amatawi way absasalast warhi sasalast warhi dividend khaflanera nizam kullom investors kullom sabat institution ganzab do offer bizantikal ganzab kamaqshish khaflom nera dividend intay malat zaiter da kum sabat abtiza halafe videos of sakwa bizaba dividend atikum raiwa da hartamalosna bizya rabai strong financial isn't it malati hayal qotabaut nalo nizantikal ብዙሕ ዝጠቐመጠ ገንዘብ ኣለዎን ኣብ ባንኪ ኣብ ኣካውንት ኣብ ዝተፈላለየ ቦታታት ናይ ገንዘብ ሽግር የብለን ንምልቃሕ ሓይድልየን እዩ ሓፈሻዊ ዓብ ዝኾነ ገንዘብ ቁምጦ ኣለዎን ሓምሻይ ቶፕ ቦንድ ሬቲንግ እዚ እንታይ ማለት እዩ እዚኦም ቦንድ ዘይተረዳእኩም ኣብዝሓለፈ ቪድዮ ዘውፃእክዎን ከትኩም ረኣይዎ ድሕሪ ዝተመለሱ ተደሊኹም ቶፕ ቦንድ ሬቲንግ ክንብል ከለና ዝተወሰና ትካላት ኣለዋ ኣጀንሲ ንካልኦት ትካላት ናተን ልቓሕ ብሬቲንግ ዝገብራ እዚ ልቓሕ ጽቡቕ ድዩ ሕማቕ ድዩ እዚኦም ትካልሲ ናይቲ ልቓሕ ምኽፋል ክእለት ኣለዎም ድ የብሎምን ዝብላ ትካላት ኣለዋ ከም በዓል ሙዲስ ወይ ስታንዳርድ ኤን ፑር ዝበሃላ ትካላት ኣለዋ ብዙሓት ከመን ዓይነት ኣለዋ ሓፈሻዊ ሶ እዚኦም ብሉ ቺፕ ዝበሃላ ትካላት ሓፈሻዊ ብጣዕሚ ቶፕ ቦንድ ሬቲንግ ኣለዎን ናይ ገንዘብ ናይ ለቓሕ ገንዘብ ምኽፋል ሽግር የብላንን መታን ፅቡቅ ገይሩ ንኽርዳእና ሓንቲ ኣብነት ክንጥቀም ኢና ሓንቲ ንእሽቶ ትካል ምዚአን ሓንቲ ካብዚአን ብሉ ቺፕ ኢልና ንፅውዕን ትካል ከንወዳድረን ኢና ካብቲን ንእሽቶ ትካል ዝጥቀመላ ኣብነት ከዓኒ ዳና ካሊ እዩ ዳና ካሊ ኣብ ኤርትራ ኣብ መሬት ኤርትራ ስለ ዘሎ ወ ኣብዚ ግዜ እዚ ከዓ ታተ ዝብል ዘሎ ትካል ንእሽቶ ትካል ስለ ዝኾነ ሓንቲ ካብዚአን ብሉ ቺፕ ንብዙሕ ዓመታት ዘመስከረት ናይ ገንዘብ ምእታዊ ሽግር ዘይብላ ናይ ለቓሕ ምኽፋል ሽግር ዘይብላ ከዓኒ ንኣብነት ከም ኮካኮላ ክንወዳድር ኢና ካብ ሽዑኡ እቲ ፍልልዮም ፅቡቅ ገይሩ ክበርሃልና እዩ ስለምንታይ ብሉ ቺፕ ይምረፅ ሓደሓደ ግዜ ስለምንታይ ንእሽቶ ትካል ክህልወና ኣለዎ ስለምንታይ ብሉ ቺፕ ክህልወና ኣለዎ ፅቡቅ ገይሩ ክበርሃልና እዩ ሞ ብሓንሳብ ንርአዮ ሕጂ ንኣብነት ንደና ካሊ ክንርኢ ከለና ማርኬት ካፕ 100 ሚልዮን ይብለን ኣሎ ኣብ ዕዳጋ 100 ሚልዮን ዩ ደሎ ምስ ኮካኮላ ክንወዳድሮም ከለና 221 ቢልዮን ቢዚ ቢልዮን ሚሊዮን ኣይኮነን ቢ ብሉ ቺፕ ትካላት ብጣዕሚ ዓበይትን ልዕሊ 100 ቢልዮን ዋጋን ሓፈሻዊ
አብካላይ ሪያብል ትራክ ሪኮርድ እዝን ተማለቱ አመታዊ ናይ ገንዘብ ምእታው ሽግር የብለንን አካብ አመት ነብ አመት ሕጂ ኣብ ናይ ኮካኮላ ክንሪኦ ከለና ካብ 2017 ክሳብ 2020 ኣብ 2017 35.4 ቢልዮን ኣታው ነይርዎም 2018 31.8 ቢልዮን 2019 37.3 ቢልዮን ኣብ 2020 ከዓ 33 ቢልዮን ኣታው ነይርዎም በንጻሩ ንእሽተይ ተካል ደና ካሊ 2017 221,000 2018 172,000 2019 81,000 እዚ ዘገርም ኣይኮነን ማለት ደና ካሊ ክሳብ ሕጂ ከፍሪ ጀሚሩ ስለ ዘየለ እዚ ምእታውን ምን ብሓፈሻዊ ፅቡቅ እዩ ከምዚ ካልኣይ ነጥቢ ዝብለና ዘሎ ሪያብል ትራክ ሪኮርድ እዚአን ናይ ገንዘብ ምእታው ምፍራይ ሽግር የብለንን ብሉ ቺፕ ዝበሃለ ትካላት ሓፈሻዊ ናይ ገንዘብ ምእታው ምፍራይ ሽግር የብለንን አብሳልሳይ ኮንሲስተንት ዲቪደንድ እዚ እንታይ ማለት እዩ እዚ እንትካላት ኮንሲስተንት ዓመታዊ ኣብ 3 ወርሒ ኩሉ ግዜ ዲቪደንድ ይኸፍላ እቲ ዲቪደንድ ከዓ እናዓበየ ኸይድ ሶ ኩሉ ገንዘብ ዘዋፈረ ኣብ ብሉቺፕ ትካላት ኩለን ብሉቺፕ ኣይኮንኩን ድብል ኣለኹ ሓፈሻዊ ዝበዝሓ ብሉቺፕ ግን ከምዚ ዓይነት ሶ እዚ ናይ ኮካኮላ ክንሪኦ ከለና ካብ ሰናቲም ክሳብ ብዙሕ እናዓበየ ኸይዱ ክሳብ 0.4 ትብለና ኣሎ ብዚ ካብ 1990 እዩ ዘርእየና ዘሎ ኩሉ ግዜ ኮንሲስተንት ሳብ 3 ወርሒ ኩሉ ገንዘብ ዘዋፈረ ዲቪደንድ በንጻሩ ንእሽተይ ትካል ከም ደናካሊ ዲቪደንድ ኣይከፍላን ምክንያቱ ኣብዚ ግዜ እዚ ንእሽተይ ስለ ዘሎ ዲቪደንድ ክኸፍሉ ዓቕሚ የብሎምን ካልኦት ኩለን ንኣሽቱ ትካላት እውን ብዝበዝሓ ዲቪደንድ ይከፍላን እየን ራብዓይ ስትሮንግ ፋይናንሽል ክንብል ከለና እንታይ ዓይነት ጥዕና ኣለዎ ይቲ ትካል እንታይ ዓይነት ንብረት ኣለዎ እንታይ ዓይነት ዕድ ኣለዎ ዕድኡ ከፊሉ እንታይ ይተርፎ ኣብ ናይ ደናካሊን ኮካኮላን ክንወዳድሮም ከለና ሕጂ ኣብ ቶታል ኤኩቲ ደናካሊ 65 ሚልዮን ይብለና ኣሎ ኮካኮላ ከዓ 21 ቢልዮን ኣብ ገንዘብ ሶ እዚኦም ብሉቺፕ ዝበሃለ ትካላት ሓፈሻዊ ስትሮንግ ፋይናንሽል ኣለዎ ንዕዳ ከኸፍላ ሽግር የብለንን ሓምሻይ ቶፕ ቦንድ ሬቲን ዝበዝሓ ብሉቺፕ ትካላት ቶፕ ቦንድ ሬቲን ኣለዎን እዚ እዩ እቲ ዝበለፅ ሬቲን ትሪፕል ኣ እዩ 3 ማለት ኣኣኣ ካብኡ እናጎደለ ይኸይድ ኣኣኣ ቢቢቢ ገለ እናበለ ቀፅለ ክሳብ ታሕቲ ይወርድ ኣብዚ ናይ ኮካኮላ ክንሪኦ ከለና ትሪፕል ቢ ይብለና ኣሎ ሰሶ ብጣዕሚ ፅባቅ ኣይኮነን ሕማቅ ኣይኮነን ግን ጽቡቕ እዩ ናእሽቱ ትካላት ሓፈሻዊ ዝበዝሐ ሕማቕ ሬቲን ይደሉ ሶ እዚ ነጥበታት እዩ እዚ 5 ነጥበታት እዩ ዝፈልየን ሓደ ነገር ኣብ ግምት ክነእትዎ ዘለና ኩለን ብሉቺፕ ከምዚ ሪስክ ትበሃል የብለን ማለት ኣይኮነን ኩሉ ግዜ ክንሪ ስዕ ዘየብልና ኣብ ዝኾነ ዓይነት ዕዳጋ ኣዳፕት እንተዘይገይሩ ሓዱሽ ቴክኖሎጂ ክመፅእ ከሎ ኣዳፕት እንተዘይገይሮም ንሕና ንኣሽቱ ከለና እዚ ኮዳክ ዝበሃል ካሜራ ነይሩ ኩሉ ሰብ ኣብ ኩሉ ዓለም ኮዳክ እዮም ጥቀሙ ነይሮም ኣብ ኣፍሪቃ ይኹን ኣሜሪካ ኤሽያ ብዘይገድስ ብጣዕሚ ዓበይቲ ትካላት ነይሮም ኩሉ ግዜ ገንዘብ ክነዋፍር ከለና ሪስክ ኣሎ ናይ ግድን እዩ ሪስክ እንታይ ዓይነት ሪስክ ትወስድ እዩ ኩሉ ግዜ ትሕቶ ወድሓር ኣብዚ ብሉቺፕ ክብል ከለኹ ብሉቺፕ ኦኬ ብጣዕሚ ዓበይቲ ትካላት እየን ብሉፃት ትካላት እየን ናይ ገንዘብ ምእታው ሽግር የብለንን ብዙሕ ነገር ንንእደን ነገራት ኣሎ ግን ኣብ ዕዳጋ መፅኢና ኩሉ ግዜ ኣዳፕት ክንገብር ተዘይክኢልና ነቲ ሕብረተሰብ ዝደልዮ ክንማልኣሉ እንተዘይክኢልና ኣይገድስ ኒ ክሳዕ ክንደይ ዓበት ክኸውን ኩሉ ግዜ ካልኦት መፂኦም ካብ ስራሕ ክውፅኡና ክእሉ እዮም ካብ ዕዳጋ ክውፅኡና ክእሉ እዮም ወላ ሽሕ ግዜ ናይ ምልቲ ቢልዮን ትካል ዶ ይንኸውን ኣይገድስኒ እዩ በዚ ምክንያት ከዓኒ ሓንቲ ክዘክረኩም ይደሊ ብፍላይ ንሕና ንኣሽቱ ከለና ኮዳክ ዝበሃል ትካል ነይሩ ብጣዕሚ ዓበ ትካል እዩ ብሉቺፕ ትካል እዩ ነይሩ ኣብ ኩሉ ዓለም ናቶም ፕሮዳክት ይጥቀሙ ነይሮም ካሜራ ፕሪንት ኩሉ ዓይነት በሎ ኣብዚ ግዜ እዚ ኮዳክ ትርጉም ዘይብሉ ትካል እዩ ብጣዕሚ ንእሽቶይ ትካል እዩ ኣብ 2013 ጥራይ ክንሪኦ ከለና ብርኪ ትካል ናይ ኮዳክ ዳርጋ 40 ነይሩ ዝሓለፈ ዓመት ሰናቲም ዝበፅሓሉ ግዜ ነይሩ ሓንሳብ ከዓ ንለላዕሊ ከይዱ ብዝሕጂ ክንሪኦ ከለና ዳርጋ 23 ከይዱ ኣብ ዝሓለፈ ዓመት ቀንዲ ምክንያት ናቱ ከዓኒ ኣብ ክሪፕቶ ንኣቱ ለና ገለ ዝብል ሽም ስለ ዝሃብ እዩ ስሕጂ ሕሳቦ እዚ ትካል ካብ ካሜራ ካብ ቴክኖሎጂ ናበይ ከይዱ እንደገና ናበይ ገጹ ከይድ ኣሎ ካልእ ዝበዝሕኩም ትዝክርዎ እዚ ኖኪያ ዝበሃል ትካል እዚ ኖኪያ ናይ ቴሌኮም እዩ ነይሩ ከምዚ ሞባይል ሴልፎን ብዙሕ ዝተፈላለየ ዓይነት የፍሩ እዩ ነይሮም ብጣዕሚ ዝነኣት ትካል ነይሩ እዚ ካብቶም ብሉቺፕ ድልዱል ዝበሃል ዝነበረ እዩ ኣብ ዝተወሰነ ግዜ ብርክናቶም 53 በፂሑ ነይሩ
ሕጃውን ሪያከለና ኖኪያስ ተቀም ዳርጋ ሰብየለን አብዝ ግዘዘ ሰለስተነት ብሸማንተ ብርክዋጉ እዝ ተቃል ግን ቀንድ ድኽመት አበይ ከይዱንቴልና አዳፕት ክገብሩ ስለዘይደልዩ አዳፕት ክገብሩ ኣይከኣሉን እዚ እንታይ ማለት እዩ ኣይፎን ክመፅእ ከሎ ኣብ 2017 ካብዚ እናጠዋቅካ ዝትጥቀመሉ ዝነበርካ ቴሌፎን ናብ ስክሪን ክኸይድ ከሎ ናብ ስማርት ቴሌፎን ክኸዱ ከሎ ካልኦት ዓይነት ሞባይል ካምፓኒታት ከም በዓል ሳምሶንግ ክንሪኦም ከለና ሕጂ ናይ ኣዳፕት ክእለት ኣለዎም እቲ ነጥቢ እንታይ እዩ ዚ ወላ ሽሕ ግዜ እቲ ትካል ንዋፍሮ ዘለና ብሉቺፕ ይኹን ሽሕ ግዜ ናይ ገንዘብ መፍራይ ኣለዎ ኣዳፕት ክገብሩ ተዘይክኢሎም ነቲ ሕብረተሰብ ዘድልዮ ከማልኡ እንተዘይክኢሎም ኣብ ዝኾነ ግዜ ካብ ስራሕ ክወፅ እዮም እዚኦም ክልተ ከዓኒ ኣብነት ክንጥቀመሎም ክንክእል ኣለና ሶ መደምደምታ እንታይ እዩ ሎም እንታይ ተማሂርና እንተኢልና መን ብሉቺፕ ትካል ምዃነን እንታይ ዓይነት ባህርያት ኣለወን ናይ ገንዘብ ምፍራይ ክእለትን ኮንሲስተንት ዲቪደንድ ይኸፍላ ካብ ኣብ 3 ወርሒ እቲ ዕዳ ምኽፋል ክእለት ኣለወን ብዙሕ ቁሙጥ ገንዘብ ኣለወን ሳልሳይ ኣዳፕት ክገብራ ክእልን ዝበዝሓ ገሊአን ግን ኣይክእላንእየን ከም በዓል ኮዳ ክኖክያን ሕጂ ኮካኮላ እንተርእናይ ልዕሊ 100 ገለን ይዕድሚ እዩ ዎ መወዳድርቲ ዳርጋ የብሉን ሓደ ካብቲ መወዳድርቲ ዘይብሉ ከዓ ኮካኮላ ማኦት ኣሎ ማኦት ዝበሃል ነገር ኣሎ ከም በዓል ኮካኮላ ማይክሮሶፍት ክንሪኦም ከለና ግን ማኦት ኣሎ እዚአን ፅቡቅ ሓፁር ዝገበረን ዝኾነ ሓድሽ ትካል ኣብ ዕዳጋ መፅስ ከውፃን ኣይክእልን እዩ ከውፃን እንተኸጀሚሩ ይገዝእዎም ሕጂ ማይክሮሶፍት ክንሪኢ ከለና ብዙሓት ትካላት ገዚአን ዝኾነ ሕቶ እንተለኩም ዝኾነ ዘይበርሃልኩም እንተሎ ኩሉ ግዜ ሕቶትኒ ብናይ ሶሻል ሚድያ ክንረኽበካ ንኽእል እንተኢልኩም ብኢንስታግራም ቴላ ኣድቫይሰር ከምዝድብል ዘሎ ወይ ቲክቶክ እንተዘኮይኑ ወቲ ዌብሳይት ናተይ ኣብ ካልእ ሶሻል ሚድያ ከምበዓል ሊንክድሊን ዩቱብ ትዊተር ኣብዚኦም ሶሻል ሚድያ ጥራሕኹም ትረኽቡኒ ከም በዓል ፌስቡክ ገለ ንመጻኢ ትረኽቡኒን ይኹም ምክንያቱ ፌስቡክ ትርጉም የብሉናዓይ ንመጻኢ ብዛዕባ ቤታ ክንዛረብ ኢና እንታይ ቤታ ስለምንታይ ቤታ ክንፈልጦ ኣለና ብፍላይ ኣብ ትካላት ገንዘብና ክንዋፍር ከለና ክሳብ ሽዑኡ ቻው